ሰላም ኣሕዋት፣ ሎማዓንቲ ከዓ ብዛዕባ ኣጠቓቕማ ክሩዝ ኮንትሮል ሒዘልኩም መፅእ ኣለኹ። እዚ ከም ዝሪኦ ዘለና እዚ ክሩዝ ኮንትሮል ናይ ኦፐል ኮርሳ እዩ። እዚ ክሩዝ ኮንትሮል ኦን ክንገብሮ ምስ ደሊ ሓንቲ ግዜ ንላዕሊ እናብላ ማለት እዩ። ኦን ኮይና ኣላ ማለት እዩ። ከነጥፋ ምስ ደሊ ከዓ በዚኣ ጎና ዘላ ኩኖፕ ምጥዋቅካ ነጥፋ ማለት እዩ። ካልኣይ ከዓ ብፍሬኖ ምርጋፅ እውን ክነጥፍኦ ንኽእል ኢና ማለት እዩ። ሕጂ ብተግባር እናዘወርኩ ከርእየኩም እየ። ስለዚ ሓቢርኩም ምሳይ ፅንሑ። ሕጂ እናዘወርኩ ኣብ መገዲ እየ ዘለኹ። ሕጂ እቲ ክሩዝ ኮንትሮል ኦን ክገብሮ እየ ማለት እዩ። ሓንቲ ግዜ ይትንክፋ፣ ተንኪፈ ኣለኹ፣ ወሊዐ ኣለኹ። ከም ዝምልክት ከዓ ሂባትኒ ኣላ ክሩዝ ኮንትሮል ከም ዝተወልዐ ማለት እዩ። ክውስኸሉ ምስ ደሊ ነዳዲ ከዓ ነዚኣ ከዓ ንቅድሚት ማለት እዩ ያዝራ ማለት እዩ። ንቅድሚት ሓንቲ ግዜ ከምዚኣ ገይረ ያዝራ ሒዝያ ስቕ እብል። ሒዝያ ስቕ ኢለ ከዓ እቲ ነዳዲ ከም ዝሪኦ ዘለኹ ሕጂ ይውስኽ ኣሎ ማለት እዩ። ነዳዲ ከጉድሎ ምስ ደሊ ከዓ ንድሕሪት መልሳ ማለት እዩ። መሊሰ ሒዝያ ስቕ እብል ማለት እዩ። ከም ዝሪኦ ዘለና ሕጂ እቲ ነዳዲ ከዓ ይጎድል ኣሎ ማለት እዩ። ብዘይ ነዳዲ ምርጋፅ፣ ብዘይ ነዳዲ ምፍናው ማለት እዩ። ብዚኣ ጥራይ ክትቆፃፀሮ ትኽእል ኢኻ። ካጥፎ ምስ ደሊ ከዓ ሓንቲ ግዜ ነዚኣ ኩኖፕ እዚኣ ብምጥዋቅ ከዓ ኣጥፊኦ ኣሎ ማለት እዩ። ሕጂ ባዕለይ ብእግረይ ፍሬኖ ምርጋፅ፣ ነዳዲ ምውሳኽ ክቆፃፀሮ ኣለኒ ነታ ማኪና ማለት እዩ። መዓስ ኢና ክሩዝ ኮንትሮል ንጥቀመሉ ዝብል ሕቶ ከዓ ኣብ ግዜ ነዊሕ መገዲ ንዝውረሉ እዋን ክሩዝ ኮንትሮል ብምጥቃም ነዳዲ ክንዕቁብ ንኽእል ኢና ማለት እዩ። ናይ ሎማዓንቲ መደበይ እዚኣ ትመስል ነይራ። ስጋብ ብኻልእ መደብ መጻኩም ብሰላም ጽንሑ።